ከመይ ተምስዩ ዝኸበርኩም ተዓዘብቲ፣ ናይ ሎሚ ሰዓት 9 ምሸት ዜና ውሽጥን ወጻእን ሒዝና ቀሪብና ኣለና። ክሳብ ፍጻመ ምክትታልኩም ብኽብሪ ዝዕድም ሳምሶን ሃይለ። ብቐንዲ ነጥብታት ዜና እፍልም። ሎሚ ብዝተገበረ ምርመራታት 93 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 152 ድማ ተፋንዮም። ኣብ ዞባ ማእከል ዝተሃንጻ ዲጋታት ኣብ ምህብታም ትሕተ ባይታዊ ማይ ልዑል ኣበርክቶ ይገብራ ኣለዋ። ኣብ ሽዕብ ትካላት ጥዕና ዝምስገን ኣገልግሎት ይህባ ከም ዘለዋ ተሓቢሩ። ኣብ ሶማልያ ብዘጋጠመ ሓደጋ ነትጒ 61 ዕጡቓት ኣልሸባብ ሞይቶም ተባሂሉ። ባይቶ ኣሜሪካ ኣብ ምምዕባል ቴክኖሎጂ ሃገሩ ገዚፍ ባጀት ክስላዕ ንዝረቐቐ እማመ ደጊፍዎ። እስራኤል ኣብ ልዕሊ ዒላማታት ሶርያ መጥቃዕቲ ኣየር ከም ዘካየደት ተሓቢሩ። ሎሚ 9 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ጋሽ ባርካን ዓንሰባን ብዝተገብረ ናይ ላቦራቶሪ ምርመራታት 93 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 43 ኣብ ኣስመራ ዞባ ማእከል፣ 31 ኣብ ዞባ ደቡብ ማለት 15 ኣብ መንደፈራ፣ 13 ኣብ ደቀምሓረ፣ ሓደ ኣብ ማይምነ፣ ሓደ ኣብ ዓዲ ዃላ፣ ሓደ ድማ ኣብ ዓረዛ፣ ከምኡውን 14 ኣብ ዞባ ጋሽ ባርካ ማለት ሓሙሽተ ኣብ ባረንቱ፣ ሓሙሽተ ኣብ ዓሊግድር፣ ኣርባዕተ ኣብ ኣዲባራ፣ ሓሙሽተ ከኣ ኣብ ከረን ዞባ ዓንሰባ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 85 ኣብ ዞባ ማእከል፣ 56 ኣብ ዞባ ሰሜናዊ ቀይሕ ባሕሪ፣ ሽዱሽተ ኣብ ዞባ ዓንሰባ፣ ሓሙሽተ ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 152 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 4690 በጺሑ ኣሎ። 4206 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈልዩ፣ 470 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 ሰነ 2021። ድሕሪ ናጽነት ኣብ ዞባ ማእከል 36 ዲጋታትን 21 ራህያታትን ተሃኒጸን። እዘን ዲጋታት እዚአን ምስተን ኣቐዲመን ኣብ ኣገልግሎት ዝጸንሓ ተደሚረን ኣብ ምህብታም ትሕተ ባይታዊ ትሕዝቶ ማይን ልምዓት መስኖን ልዑል ኣስተዋጽኦ ይገብራ ከም ዘለዋ ጨንፈር ሕርሻዊ ትሕተ ቅርጺ ይሕብር። ንጸብጻብ ወኪል ኤሪና ዮናታን ዕብዮ፣ ፍርቱና ዓንዶም። ጨንፈር ሕርሻዊ ትሕተ ቅርጺ ዞባ ማእከል ብልዕሊ 250 ሚልዮን ናቕፋ ዝሃነጸንን ዝጸገነንን ዲጋታት ኣብ ምህብታም ትሕዝቶ ትሕተ ባይታዊ ማይን ምድንፋዕ ሕርሻዊ ልምዓትን ልዑል ኣበርክቶ ይገብራ ከም ዘለዋ ገሊጹ። ሓላፊ እቲ ጨንፈር ኢንጂነር ኣብርሃም ዳንኤል ምስ ኤሪና ኣብ ዘካየዶ ቃለ መሕተት፣ ምስራሕ ዲጋታት ኣብ ዞባ ማእከል ነዊሕ ዓመታት ዘቑጸረ ምዃኑ ብምጥቃስ፣ ካብ 1914 ክሳብ 1930 ቀረብ ማይ ከተማ ኣስመራ ንምምላእን ልምዓት መስኖ ንምድንፋዕን 11 ዲጋታት ከም እተሰርሓ፣ ድሕሪኡ በብእዋኑ እናወሰኻ ብምምጻእ፣ ኣብዚ እዋን እዚ 84 ዲጋታትን 42 ራህያታትን በጺሐን ከም ዘለዋ ኣብሪሁ። ኣብ ድሕሪ ናጽነት እንድሕር መጺና፣ ኣብዚ እተን ዕብይ ዝበላ ዲጋታት ዝስርሓሉ ግዜ እዩ ነይሩ። ሕጂ ብሓፈሽኡ 36 ዝኾና ዲጋታት ሓደሽቲ ሰሪሕና፣ 21 ራህያታት ድማ ሰሪሖም ማለት እዩ። ብተወሳኺ ኣብ ልዕሊ እዚአን ካብተን ኣቐዲመን ሰሪሐን ዝነበራ ዲጋታት 16 ተጸጊነን ማለት እዩ። ስለዚ ብሓፈሽኡ ካብ 52 ዲጋታት ጸጊና ሰሪሕና ኣለና ማለት እዩ። ድሕሪ ናጽነት 21 ራህያታት ድማ ተጸጊና ኣለዋ ማለት እዩ። ስለዚ እዘን ተጸገና ከም ዘንጻሕና 16 ዲጋታት እንተርኢናየን ሕጂ ተጸጊነን ጥራሕ ዘይኮነ እንኮላይ ዓብየን እየን ማለት እዩ። ትሕዝቶ ማይ ስለ ዝዓበየ ናይ ከባቢ 1.13 ሚልዮን ሜትር ኪዩብ ማይ ከም ዝሕዛ ኮይነን ማለት እዩ። ስለዚ ብሓፈሽኡ እዘን ድሕሪ ናጽነት ዝተሰርሓ ዲጋታት እንድሕር ርኢናየን ዝሰርሓን ዝተመሓየሻን ማለት እዩ፣ ከባቢ 24.7 ሚልዮን ሜትር ኪዩብ ማይ ይሕዛ ማለት እዩ። ኣብ ዝሓለፈ 30 ናይ ናጽነት ዓመታት 36 ዲጋታትን 21 ራህያታትን ክህነጻ ከለዋ፣ ኣብ ኣገልግሎት ዝጸንሓ 16 ዲጋታት ምምሕያሽ ከም እተገብረለን ዝጠቐሰ ኢንጂነር ኣብርሃም፣ ኣብ 1992 ኣስታት 230 ሄክታር ዝነበረ ብመስኖ ዝለምዕ ስፍሓት መሬት፣ ኣብዚ ግዜ እዚ ከባቢ 2000 ሄክታር ከም ዝበጽሐ ብምግላጽ፣ እተን ዲጋታት ኪኖ ዘቤታውን ሕርሻውን ንጥፈታት ዓሳታት ተዘሪእወን ዝምስገን ምህርቲ ይርከበን ከም ዘሎ ኣነጺሩ። ብመስኖን ደገፍ መስኖን ተጠቒምካ ኣተኣማማንን ቀጻልነት ዘለዎ ሕርሻ ምክያድ እዩ። ስለዚ ነዚ ንምግባር እንተ ኮይኑ እዘን ዲጋታት እዚኣተን ወሰንቲ ነይረን ማለት እዩ። ስለዚ ከም ኣብነት ክንጠቅስ ተኾይና ኣብ ከባቢ 1992 ዝነበረና ብመስኖ ዝለምዕ ቦታ ከባቢ 232 ሄክታር እዩ። ሕጂ እንድሕር ርኢናዮ፣ ምናልባሽ ምስ ኩነታት እዚ ክረምቲ ክብ ለጠቕ ክብል ይኽእል ይኸውን፣ ግን ከባቢ 2000 ሄክታር በፂሑ ኣሎ ማለት እዩ። እዚ እንተሪእናዮ ሕጂ ቀጥታ ካብተን ዲጋታትን ብትሕቲ ዲጋ ብአን ማዕቢሉ ዝተፈጥረ ወይ ዝሃብተመ ዒላታት እዚ ምንጪ ማይ ኮይነን ዘገልግሎ ማለት እዩ። ኣብዚ ግዜ እዚ ኣብ ዞባ ማእከል ዝርከባ ዲጋታትን ራህያታትን ብድምር 70 ሚልዮን ሜተር ኪብ ማይ ክዕቅባ ዝኽእላ ምዃነን ብምሕባር ድማ፣ 12 ዲጋታት ቀረብ ጽሩይ ዝስተ ማይ ከተማ ኣብ ምምላእ፣ 72 ዲጋታት ኣብ ልምዓት መስኖ፣ 42 ራህያታት ድማ ንዘቤታዊ ኣገልግሎትን ጥሪትን ኣብ ምግልጋል ከም ዝርከባ ኣረዲኡ። 72 ዝኾና ዲጋታት ከባቢ 16.65 ሚልዮን ሜትር ኪዩብ ዝሕዛ፣ እዚአን ናይ መስኖ እየን ማለት እዩ። ንመዓላ መስኖ ዝውዕላ እየን። ካልእ እተን 42 ራህያታት ድማ ብዝበዝሕ ንጥሪትን ንዘቤታዊ ኣገልግሎት ናይተን ዓድታት ንዝውዕል ማለት እዩ። እዚ ድማ ካብ 1.7 ሚልዮን ሜትር ኪዩብ ማይ ይሕዛ። ካልእ እተን ዓበይቲ ዲጋታት እዚአን ምናልባሽ ምስ ቀረብ ማይ ከተማ ኣስመራ ተተሓሓዛ እየን። 12 ዲጋታት ኣለዋ ማለት እዩ። እዚአን ካብ 50.8 ሜትር ኪዩብ ማይ ክሕዛ ዝኽእላ እየን። ሓላፊ ጨንፈር ሕርሻዊ ትሕተ ቅርጺ ዞባ ማእከል ኢንጂነር ኣብርሃም ዳንኤል ኣብ መወዳእታ፣ ብሓፈሻ ብዞባ ደረጃ ብመንደቕን ጋቢዮንን 85 ዓበይቲ ከትርታት ተሰሪሑ ከም ዘሎ፣ ኣብ ድርፎ ዝሰላሰል ሕርሻዊ ንጥፈታት ንምድንፋዕ ከኣ ዓበይቲ ከትርታትን ክልተ ንኣሽቱ ትሕተ ባይታዊ ዲጋታትን ከም እተሃንጸ ብምብራህ፣ ሓንቲ ዓባይ ዲጋ ንምስራሕ ዲዛይን ተጻፊፉ ከም ዘሎ ኣፍሊጡ። ኣብ ንኡስ ዞባ ሽዕብ ዝርግሐ ትካላት ጥዕና ከምኡውን ናይ ሰብን መሳርሕታትን ዕጥቀን እናማዕበለ ስለ ዝመጸ ዝሓሸ ኣገልግሎት ይወሃብ ከም ዘሎ ሓላፊ ጨንፈር ጥዕና እቲ ንኡስ ዞባ ኣቶ ዜናዊ ገብረድንግል ሓቢሮም። ኣብ መንሸብ ማእከል ጥዕና፣ ኣብ ወቒሮ መደበር ጥዕና፣ ኣብ ገድገድ ድማ ነቑጣ ጥዕና ከም ዘለዋ ዝገለጸ ኣቶ ዜናዊ፣ ህዝቢ ኣብ ቀረብኡ ኣገልግሎት ክረክብ በቒዑ ከም ዘሎ ብምጥቃስ፣ ኣብ ወግሬት ተወሳኺት ነቑጣ ጥዕና ንምኽፋት ምድላዋት ከም እተጻፈፈ ኣረዲኦም። ኣገልግሎታት ተመላለስቲ ሕሙማት፣ ላቦራቶሪ፣ ክንክን ነፍሰ ጾራትን ሓራሳትን ከምኡውን ፋርማስን ቀዳማይ ረድኤትን እትህብ ማዕከል ጥዕና መንሸብ፣ ብዘይካ ንነበርቲ ናይቲ ንኡስ ዞባ ኣብ ቀውዒ ካብ ንኡስ ዞባታት ጊንዳዕ፣ ገለብን ኣፍዓበትን ንዝመጽእ ህዝቢ እውን ከም እተገልግል ዝጠቐሰ ኣቶ ዜናዊ፣ ዝግበረሎም ቀረብ መድሃኒት ነዚ ኣብ ግምት ዘእተወ ክኸውን ኣዘኻኺሮም። ህዝቢ ነቲ ብሚኒስትሪ ጥዕና ዝወሃብ ጥዕናዊ ኣስተምህሮታት ብግቡእ ስለ ዝከታተሎን ዘተግብሮን፣ ኣብ ኣገልግሎት ክንክን ነፍሰ ጾራት፣ ሓራሳትን ህጻንን ዝምስገን ዕብየት ተራእዩ ከም ዘሎ ይግለጽ። ንኡስ ዞባ ሽዕብ ልዕሊ 30,000 ነበርቲ ኣለዎ። ሚኒስትሪ ትምህርቲ ተሳታፍነት፣ ተወዳዳርነትን ቀጻልነትን ደቂ ኣንስትዮ ኣብ መኣዲ ትምህርቲ ንምርግጋጽ ብዘካይዶ ዘሎ ጻዕሪ መሰረት፣ ኣብ ንኡስ ዞባ መጎሎ ን120 ደቂ ኣንስትዮ ተምሃሮ መተባብዒ ህያባት ዓዲሎም። እተን ደቂ ኣንስትዮ ኣብ ምምሕዳራት ከባቢ ኣሬዳ፣ ኮፈሬንኮን መጎሎን ካብ ዘለዋ ኣብያተ ትምህርቲ ማእከላይ ደረጃ ዝተዋጽኣ እየን። እቲ መተባብዒ ህያባት ናውቲ ትምህርትን ካልእ ምስ ህይወተን ዝተኣሳሰር መሳርሕታትን ከምኡውን ካብ ርሑቕ ከባቢታት እናተመላለሳ ንዝመሃራ ብሽግለታ ዘጠቓለለ እዩ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ሳልሕ ኣድም ኣብ ዘስምዖ ቃል፣ እቲ ተዓዲሉ ዘሎ ናውቲ ኣተባባዒ ምዃኑ ብምጥቃስ፣ ወለዲ ንደቆም ብሓፈሻ ንደቂ ኣንስትዮ ድማ ብፍላይ ክሳብቲ ዝለዓለ ደረጃ ክቕጽላ ምእንቲ ክድግፍወን ተላብዮም። ኣመሓዳሪ ንኡስ ዞባ መጎሎ ኣቶ ኣብርሃም ኪዳነ ብወገኑ፣ መደባት ትምህርቲ ንምዕዋት ምምሕዳር ንኡስ ዞባኦም ተርኡ ከም ዘበርክት ኣረጋጊጹ። ኣብ ንኡስ ዞባ ኣቑርደት እውን ተመሳሳሊ መተባብዒ ህያባት ን120 ብሉጻት ተምሃሮ ማእከላይ ደረጃ ከም እተዓደለ ወኪል ኤሪና ሓቢሩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ገብረሚካኤል ኣልኣዛር ንኤሪና ኣብ ዝሃቦ ሓበሬታ፣ እቲ ደገፍ ኣካል ናይቲ ኣብ ዝሓለፈ ናይ ናጽነት ዓመታት ክውሰድ ዝጸንሐ ናይ ምትብባዕ ስጉምትታት ምዃኑ ብምጥቃስ፣ ውጽኢቱ ዝምስገን ምዃኑ ገሊጹ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ኣብ ምክትታልኩም ክትቅጽሉ ደጊምና ብኽብሪ ንዕድም። ትማሊ 8 ሰነ ኣብ ደቡባዊ ክፋል ሶማልያ ኣብ መኽዘን ብዘጋጠመ ሓደጋ ነትጒ ሽዱሽተ ወጻእተኛታት ዝርከብዎም 61 ዕጡቓት ሽበራዊ ጉጅለ ኣልሸባብ ከም ዝሞቱ ሰብ መዚ ጸጥታ ሶማልያ ሓቢሮም። ጠንቂ ናይቲ ሓደጋ ዛጊት እኳ እንተዘይተገልጸ፣ ሰራዊት መንግስቲ ሶማልያ ዕጡቕ ጉጅለ ኣልሸባብ ዝጥቀመሎም ኣጽዋር ካብ ስራሕ ወጻኢ ንምግባር ሰፊሕ ስርሒት ከም ዘካየደ ሓቢሩ ኣሎ። ሰራዊት ሶማልያ ኣብ ትሕቲ እቲ ሽበራዊ ጉጅለ ዝጸንሐ ሓያሎ ከተማታትን ዓድታትን ተቖጻጺሩ እኳ እንተሎ፣ ኣልሸባብ ገና ጸጥታዊ ስግኣት ምዃኑ ናይ ቀረባ ተዓዘብቲ ይጠቕሱ። ባይቶ ኣሜሪካ ምምዕባል ቴክኖሎጂ ሃገሩ ገዚፍ ባጀት ክስላዕ ኣቐዲሙ ንዝረቐቐ እማመ ደጊፍዎ። እቲ ባይቶ ትማሊ 8 ሰነ ኣብ ዘካየዶ ኣኼባ 68 ብ32 ድምጺ ደገፉ እቲ እማመ ገሊጹ ኣሎ። ብመሰረት እዚ ኣብ ዝሓለፈ ወርሒ ጉንበት ዝረቐቐ እማመ ኣሜሪካ ጽላት ቴክኖሎጂ ንምድንፋዕ ብቐንዱ ድማ ምስ ቻይና ዘለዋ ተወዳዳርነት ንምዕባይ ልዕሊ 250 ቢልዮን ዶላር ክትስልዕ እያ። እቲ ባጀት ኣሜሪካ ኣቐዲማ ኣብ ተመሳሳሊ ጽላት ካብ ዝሰላዓቶ መጠን ገንዘብ ዝዓበየ ምዃኑ ጸብጻባት ይጠቕሱ። እቲ መደብ ኣብ መዳይ ቴክኖሎጂያዊ እወታዊ ገስጋስ ተመዝግብ ንዘላ ቻይና ንጹር መልእኽቲ ዘመሓላልፍ ምዃኑ ይሕበር። መንግስቲ ቻይና እቲ ውጥን ናይ ዝሑል ኲናት መንፈስ ዝሓዘ ምዃኑ ብምጥቃስ ተቓውሞኡ ገሊጹ ኣሎ። ኩሉ መዳያዊ ፍልልያት ኣሜሪካን ቻይናን በብእዋኑ እናገፍሐ ይመጽእ ከም ዘሎ ጸብጻባት ይጠቕሱ። እስራኤል ትማሊ 8 ሰነ ኣብ ማእከላይ ሸነኽ ሶርያ ብዘካየደቶ መጥቃዕቲ ኣየር ብውሕዱ 12 ወተሃደራት መንግስቲ ሶርያ ከም እተቐትሉ ተቓሊሑ። ብሰንኪ እቲ መጥቃዕቲ ንዋታዊ ዕንወት እውን ከም ዝወረደ ሰብ መዚ ሶርያ ሓቢሮም። ይኹን እምበር እስራኤል ነቲ ፍጻመ ዝገልጽ ሓበሬታ ዛጊት ኣይሃበትን ዘላ። እስራኤል ኣብ ልዕሊ ወተሃደራዊ ዒላማታት መንግስቲ ሶርያ ከምኡ እውን ኣብ ሶርያ ተደኲኑ ንዘሎ ወተሃደራዊ መደበራት ኢራን ዒላማ ዝገበረ ተደጋጋሚ መጥቃዕትታት ክተካይድ ምጽንሓ ይዝከር። መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ሃገሩ ስግኣት ከም ዝኾነ እዩ ክሕብር ጸኒሑ። ይኹን እምበር ቀንዲ ግዳያት ናይቲ ተደጋጋሚ ፍጻመታት ሰላማውያን ሰባት ምዃኖም መንግስቲ ሶርያ ወቒሱ ኣሎ። ወነንቲ ኣብ ኣሜሪካ ዝመደበረን ዓበይቲ ኣህጉራውያን ኩባንያታት ዝኾኑ ኣሜሪካውያን ሰብ ጸጋ ክኸፍልዎ ዝግብኦም ዓመታዊ ግብሪ ክኸፍሉ ከም ዘይጸንሑ፣ ኣብ ኣሜሪካ ንሰብ ጸጋ ዝግበር ሕድገታት ግብሪ ድማ ኣዝዩ ልዑል ምዃኑ ዘቃልዕ ዜናዊ ጸብጻብ ትማሊ 8 ሰነ ተቓሊሑ። እቲ ንሰነዳት ቤት ጽሕፈት ኣታዊ ውሽጢ ሃገር ኣሜሪካ ምርኩስ ገይሩ ዝተጋውሐ ዜና፣ ወናኒ ብኢንተርነት ዝግበር መሸጣ ንብረት ዝኾነ ኩባንያ ኣማዞን፣ ከምኡውን ወናኒ ኩባንያ መፍረ ብኤሌክትሪክ ዝንቀሳቐሳ ቴስላ ዝተባህላ መካይንን ትካል ጠፈራዊ ምርምር ስፔስ ኤክስን ዝርከብዎም ሓያሎ ኣሜሪካውያን ሰብ ጸጋ ንዓመታት ካብ ግብሪ መንግስቲ ሕድገት ከም እተገብረሎም ይቃሊዑ። እዚ ሕድገታት እዚ መንግስቲ ኣሜሪካ ዝኽተሎ ፖሊሲ ኣብ መንጎ ሃብታማትን ድኻታትን ዘሎ ጋግ ኣብ ምግፋሕ ከምኡውን ማሕበራውን ቁጠባውን ፍልልያት ዜጋታት ኣብ ምዕባይ ኣሉታዊ ተራ ከም ዘለዎ ተንተንቲ ይገልጹ። ምምሕዳር ፕረዚደንት ባይደን ሰብ ጸጋ ዝኸፍልዎ ግብሪ ክውስኽ ዝብል ጻውዒት ድሕሪ ምቕራቡ፣ መራሕቲ ብቁጠባ ዝበልጸጋ ሃገራት ምዕራብ ዝሓለፈ ሰሙን ኣብ ዘካየድዎ ርክብ ኣብ ሰብ ጸጋ ናይ 15 ሚእታዊት ግብሪ ክውሰን እኳ ኣብ ምርድዳእ እንተተበጽሐ፣ እዚ ግን ስማውን ምስ ዘኻዕብትዎ ጸጋ ክነጻጸር እንከሎ ኣዝዩ ንኡስ ምዃኑን እዮም ምስቲ ጉዳይ ቅርበት ዘለዎም ሞያውያን ዝሕብሩ። ኣብ ሰሜናዊ ሸነኽ ኣፍጋኒስታን ጉጅለ ጣሊባን ከም ዘካየዶ ብዝተገልጸ መጥቃዕቲ ብውሕዱ 10 ሰላማውያን ሰባት ተቐቲሎም። እቲ ኣብ ዞባ ባቕላን ዝተኻየደ መጥቃዕቲ ንሰራሕተኛታት ኣብ ምውጻእ ዝተቐብረ ነተጉቲ ዝነጥፍ ገባሪ ሰናይ ትካል ዒላማ ዝገበረ ምንባሩ ዝጠቐሱ እቶም ሰብ መዚ፣ በቲ መጥቃዕቲ 14 ካልኦት ከም ዝቖሰሉ ሓቢሮም። ጣሊባን ኣብ 24 ካብተን 34 ዞባታት ኣፍጋኒስታን መጥቃዕቲ ይፍጽም ከም ዘሎ ዝሕብሩ ጸብጻባት፣ ሰብኣዊ ክሳራታት ንሂሩ ከም ዘሎ የረድኡ። ኣሜሪካ ክሳብ ዝመጽእ 11 መስከረም ኣብ ኣፍጋኒስታን ዓስኪሩ ዘሎ ሰራዊታ ጠቕሊላ ንምውጻእ ትሰርሕ ከም ዘላ ትገልጽ እኳ እንተኾነት፣ ጣሊባን ግን ኣብ ኣፍጋኒስታን ዓስኪሩ ዘሎ ባዕዳዊ ሰራዊት ኣብ ዝሓለፈ ወርሒ ጉንበት ክወጽእ ዝተበጽሐ ስምምዕ ዛጊት ብዘይምትግባሩ መጥቃዕትታቱ ክሕይል ምዃኑ ክሕበር ጸኒሑ እዩ። ዝኸበርኩም ተዓዘብቲ ብምክትታልኩም እናመስገና ኣርእስተ ዜና ደጊምና ክንሰናበተኩም። ሎሚ ብዝተገብረ መርመራታት 93 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 152 ተፋንዮም። ኣብ ዞባ ማእከል ዝተሃንጻ ዲጋታት ኣብ ምህብታም ትሕተ ባይታዊ ማይ ልዑል ኣበርክቶ ይገብራ ኣለዋ። ኣብ ሽዕብ ትካላት ጥዕና ዝምስገን ኣገልግሎት ይህባ ኣለዋ። ኣብ ሶማልያ ብዘጋጠመ ሓደጋ ነትጒ 61 ዕጡቓት ኣልሸባብ ሞይቶም። ባይቶ ኣሜሪካ ኣብ ምምዕባል ቴክኖሎጂ ሃገሩ ገዚፍ ባጀት ክስላዕ ንዝረቐቐ እማመ ደጊፍዎ። እስራኤል ኣብ ልዕሊ ዒላማታት ሶርያ መጥቃዕቲ ኣየር ኣካይዳ።